ብርሃነ መሓሪ ናምበር 1። ማእኸለ ወልዳይ ናምበር 2፣ ሚኪ ስምኦን ናምበር 3፣ ኢሳቅ ኣብርሃ ናምበር 4፣ ህዝባዊ ግንባር ናምበር 5። ቴድሮስ ሚካኤል ናምበር 7፣ መሓሪ ዓንደ ሃይማኖት ናምበር 8፣ ኣዳል ወዲ ሊባን ናምበር 9፣ ቴድሮስ ናቕፋ ረዘነ ናምበር 10፣ ኤሪ ኪንግ፣ ኢሳቅ ኣብርሃ፣ ኦይል ሚሊ፣ ፊልሞን ብርሃነ፣ ኢዮብ ገብረ ሚካኤል፣ ዘርኢት ኣሰፋ ወድምባ፣ ኣብርሃም ኣስመላሽ፣ ፋጢሞ ኣስቴር፣ ቅዱሳን ተስፋ ሚካኤል፣ ተስፋይ ሃብታት፣ ህሊና ኤፍሬም፣ ተኽሉ ዛይድ፣ ኣኽርያ ሽኮር፣ ሸዊት ሃይለ፣ መርሃዊ ተስፋ ጋብር፣ ራምቦ ወዲ ወልዳይ፣ ተመስገን ኣምላኽ፣ ወዲ ምላሽ፣ ኣርዓዶም ካሕሳይ፣ ዴቪድ ተኽለ፣ ተመስገን ኣምላኽ፣ ብፍቕሪ ዝነደደ መርሃዊ ተስፋ ጋብር፣ ፍጹም ለባሲ፣ ሙልጌታ ተስፋይ፣ ሳሕል ከም ሃገር፣ ተስፊት ዳዊት። ብሓፈሻ ኩልኹም መደብና መደብ ደቂ ሓደ ልቢ ካብ ራስ ቄሳር ክሳብ ራስ ዲመራ ሰላም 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 ብምልኩም። ተስፋይ ዘርኣይ፣ መድሃነ ሓጎስ፣ ዳኒ፣ ዳኒ፣ ቢንያም፣ ዳኒ፣ ሃብቲኖ፣ ማርቲኖ፣ ወልደኣብ ኣብርሃም፣ ኣማኑኤል ገብረ ህይወት፣ ሸዊት ተስፋ ሚካኤል፣ ማህደር፣ ዘርኢት እስጢፋኖስ፣ ኣስመሮም ወረደ፣ ጆርዱ ሶሉስ፣ ወጋሕታ ግብፃዊ፣ ሚኬለ ስታቲለ፣ ቤንቬኑቶ፣ ቤንቬኑቶ፣ ኣማኑኤል ገብረ ህይወት፣ ኣማን ከሓሰ፣ ወዲ ኣርባዕተ፣ ኢዝራ ገብረ መስቀል፣ ዳኒ ሶሎሞን መንግስታብ። ብሓፈሻ ብምልኡኹም መደብና መደብ ደቂ ሓደ ልቢ ኩልኹም ሰላም። ዊሊ ነጋሽ፣ ጉርጃ ታደሰ፣ ሓጎስ እምባዮ ድምባየ። ሕራይ ሰላም ሰላም፣ መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ብሓፈሻ ኩልኹም ከመይ ቀኒኹም? ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ባህሪ ስለ ዝኾነ እዩ። ህዝብና ህዝቢ ኤርትራ ንሰላም ዝዘርእ ማዕረ ክንደይ ክብርቲ ምዃና እውን ስለ ዝፈልጥ ንሰላም ክዕቅባ ከዓ ግድን እዩ። ስለዚ ደሴት ሰላም ተባሂልና እንተተፀዋዕና ንሰብ ኣይገርሞ ኸውን፣ ንዓና ግን ኣይገርመናን እዩ። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ካልኣይ ክፋል መቐፀልታ ቅድሚ ኣርባዕተ ሓሙሽተ መዓልቲ ነይራትና። እታ ካልኣይ ክፋልና ከዓ ከምዛ ትሪእዋ ዘለኹም ዓለም ክንዲ መርፍእ ተፀበበትሲ ፈትሊ ኮይንካ ሕለፋ እያ ትብል። ምክንያቱ ካልኣይ ክፋል ብኣምሆይ ግድን ግበረላ ዝብል ርእይቶ ስለ ዝመፀኒ ካብ ብዙሓት ዓለምሲ እንተፀበበትሲ ግድን ፈትሊ ኮይንካ ሕለፋ እያ ትብል። ስለዚ ኣብ ኩሉ እንገብሮ መነባብሮና ከዓ ዓለም ኩሉ ግዜ ክትፀብብ እያ ትደሊ። ንሕና ግን ከመይ ጌርና ኢና ንዓለም ክንሓልፋ? ስለዚ ኣብ ኩሉ ቁጥባዊ ህይወታዊ ዝኾነ ናብራና ስለ ዝተኣሳሰር ከዓ እቲ መድረኽ ካልኣይ ክፋል ንዓኹም ሕጂ እውን። ስለዚ ስጋብታ ሃይ ትብሉኒ፣ ኣነ እውን ሓንቲ ሙዚቃ ከጋብዘኩም እየ። ግዜ ሕፅር ዝበለ ስለ ዘለና። ደስ። ሕጂ እውን ሓንቲ ከጋብዘኩም እየ። ሃይ በሉኒ፣ ግዜኹም ቁጥብ መታን። ኦኬ። ሕራይ፣ ሃይ ተበልኩምኒ ጽቡቕ ነይሩ። ምኽንያቱ እቲ ግዜ ክንቁጠብ፣ እታ ኣርእስቲ ካልኣይ ክፋል እያ። እንተዘይኮነ ሕንከስከስ ክብል እየ ባዕለይ ማለት እዩ። ብርሃነ። ሽክረን ያ ብርሃነ። ሕራይ፣ شكرا لك يا ብርሃነ፣ ነዚኣ ተጋበዝካና ብጣዕሚ ጥዕምቲ ደርፊ። ኣሎራ፣ ሃይ እንተኢልኩምኒ ኣብቲ ኢንባክስ ክሪአ፣ ሕጂ እውን ዝበለ ግን ዘሎ ኣይመስልን እዩ። እዛ ርእሲ እንታይ እያ ከቢዳትኩም ድያ? ኦኬ። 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 መስመር ይመስለኒ ተጋጌ። ኦኬ። ጆን ሃይ በሉኒ። ደጊመ የመስግነኪ ዶክተር ደሊና፣ ቁሩብ ንድሕሪት ምልስ ኣቢልክና። ኤኒወይ ታንክ ዩ፣ ሽክሮን ሽክረን። ሕራይ በዓር ሃይ ኣይበልኩምን ኣለኹም መስለኒ እንተዘይተጋግየ። እቲ ደርፍታት እኳ ሕጂ ብዙሓት ሰደድኩም ኣለኹም፣ ግን ግዜ መታን ክንጥቀመሉ። ኣብ መወዳእታ ግዜ እንተሎ ከስምዓኩም እየ። ተዘይኮነ ሕጂ ግን ናብቲ ኣርእስትና ክመልሰኩም እየ ማለት እዩ። ሕራይ በዓል ናይ ሎሚ ምሸት ኣርእስትና መቐፀልታ ካልኣይ ክፋል ብኣምሆይ ደይዛዘምናላ ዝነበርና፣ ዓለም፣ እዛ ንነብረላ ዓለም ክንዲ መርፍእ ተፀበበትሲ ፈትሊ ኮንካ ሕለፋ፣ ኣማራፂ ስለ ዘየለ። እዛ ንሪኣ ዘለና ዓለም እንተፀቢባትካሲ ቆዚምካ፣ ሓዚንካ፣ ተማሻኺንካ ትሕለፍ ኣይኮነትን ዓለም። ፈቲኻ ጸሊእኻ ፈትሊ ኮንካ ጥራይ ክትሓልፋ ዘለካ። ቁሩብ ንድሕሪት ምልስ ከብብለኩም እየ፣ ምኽንያቱ ንሕና ብዛዕባ ታሪኽ እንድሕር ክንዛረብ ኮይና ኣብ ዓለም እቲ ዝኸበረን እቲ ዝመቀረን ዝጸበቐን ዘይኮነ እቲ ዝመረረን እቲ ዝኸበረን ታሪኽ ትውንን ሃገር እንተላ ሃገር ኤርትራ እያ። ታሪኽና እንታይ እዩ ዝመስል ንድሕሪት ምልስ እንተኢልና ሓደ ኣብነት መበገሲ ኮነና ኣብ ታሪኽና ኢና ክንምለስ። እዛ ንሪኣ ዘለና ዓለም ክትጸበካ ከላ እኩት እያ ትብል። ኣብ ግዜ ጸላም ጸላም እዩ። ናይ ጸልማት ኣንጻር ግን ኣሎ ኩሉ ግዜ። ከይጸልመተ ኣይወግሕን እዩ፣ ከይጸበበ ኸኣ ኣይርሁን እዩ። ስለዚ ዓለም ክንዲ ዓይኒ መርፍእ እኳ ዋላ እንተጸበበት ግን ፈትሊ ኮንካ እያ ክትሓልፋ ዘለካ። ኣብ ኩሉ ማሕበራዊ ህይወትና እዛ ንነብረላ ዘለና ዓለም ብፍላይ ኣብ ስደት ዘለና ከምኡ እውን ኣብ ውሽጢ ሃገር ዘለዉ ስድራ ቤትና ሓንቲ ኣደ 10 ወሊዳ 10 እዮም ተሰዊኦም እንተኢሎማ ጸልማት እዩ። ጸልማት እዩ። ኤርትራዊት ኣደ ግን ከፊላታ እያ። ዋላ ሓደ ዘራይ ዘይብላ ውድብ ህዝባዊ ግንባር እውን ሓንቲ እናሓዋሩ ነቲ ኩሉ ወራራት ንግደፎ ኣብ ሻድሻይ ወራር ዝነበረ ፈኸራን ታህዲድን ናይ ዓለም ማለት እዩ። ጸልሚታ እያ ነይራ። ኣብዚ ዘይረዓደ ኣይነበረን ማለት ኣይኮነን። ዝረዓደ ገዲፍዎ ከይዱ እዩ። እቲ ዝደኸመ ማለት እዩ ከይዱ እዩ፣ ኣይቀጸለን ንቕድሚት። እቲ ዝሓየለ ግን ቀጺሉ ንቕድሚት። ስለ ዝሓየለ ኸኣ ኣብቲ ዝሓየለ መገዲ ኸኣ እቶም ዝሓየሉ ጥራሕ ተጓዒዞም። እዛ ንሪኣ ዘለና ሃገረ ኤርትራ ሕጂ እልፊ ለወስቶ ቢሖቕ ናጽነት የለን፣ ዲሞክራሲ የለን፣ ሓያላት ዶ ዲክታተር ዶ ኢሎም ዝዛረቡ እዞም ለወስቶ ቢሖቕ ንብሎም ማለት እዩ። ወይ ከዓ ከምዚ ኸማይ መርገፂ ዘይነበሮ ብልሕ ዘይበለ ኣብቲ ዝፀንከረ ኩነታት ከዓ ጉዕዞ ዘይቀፀለ ከምዚ ከማይ ከዓ ዘለቕለቕ ኢሉ ንድሕሪት ተመልሰ ማለት እዩ። ኣብ ፅንኩር ኩነታት ኢና ኩሉ ሰብ ንድሕሪት ዝምለስ። ሃገር መዓስ እዩ ዘድልያ? ኣብ ፅንኩር ኩነታት። ኣብ ፅንኩር ኩነታት ተሪር ጉዕዞ ኣሎ። ፀባብ እያ ማለት እንዳ ዓይኒ መርፍእ። ነታ ዓይኒ መርፍእ ግን ፈትሊ ኮይኖም ዝሓለፍዎ እዮም ሕጂ ወነንቲ ሰብ ታሪክ፣ ወነንቲ ሰብ ዓወት ዝኾኑ። ምናልባት ብኣምሆይ ገሊፅኩሞ ነርኩም፣ ዓለቦና ወዲ በርሀ፣ ከምኡ እውን ጓል ቀሺ፣ ብዙሓት ብሓፂሩ ሰፊሕ እኳ ደኣ እንተኾነ ክፀብብ ከሎ ግን ፈቲኻ ከይፈተኻ ነታ ፀባብ ክትሓልፋ ይደለካ። ምክንያቱ እታ ዓይኒ መርፍእ ኣይትገፍሕን እያ፣ ንስኻ ግን ፈትሊ ኮንካ ክትቀጥን ኣለካ። ሳላ ከምኡ ዝገበሩ ኣደ 10 10 ከፊላ ኣብ ገዛ ፅልምት ኢሉ። እቶም 10 ግን ሞባእ ተኸፊሎም ድሕሪ ፀልማት ግን ብርሃን ከም ዘሎ ታሪክ ህዝባዊ ግንባር ወይ ታሪክ ኤርትራ ከዓ 91 ሓንሳብ ምስ በረቐት ዘይትዓርብ ፀሓይ ከዓ ኣብ ሃገረ ኤርትራ እቶም ኣደ 10ን ኣደ 1ን ከፊለን ናፅነት ኣምፅአን ኣዴታት ኤርትራ። ክቡር ተጋዳላይ ህዝባዊ ግንባር ሃዋርያ እዩ ናተይ መግለፂ። ሃዋርያ እዩ። ብዘይ ዝኾነ ይኹን ደሞዝ ዝጋደል ተጋዳላይ ርኢና ኣይንፈልጥን። እንትርፎ ሰዓብቲ መሓመድ ይኹኑ ሰዓብቲ የሱስ ክርስቶስ ሃዋርያ ተባሂሎም ብዘይ ክፍሊት ዝኸዱ ነበሩ። ካብዚ ተበጊስና ከዓ ተጋዳላይ ህዝባዊ ግንባር ኣነ ኣነ ይብል። ንምንታይ እዩ ኣነ ኣነ? ንፅድቂ ከመስለኩም ንሓዊ ንናፓል እንዳረኣየስ ኣነ ኣነ እንዳበለ ኣቱ። ሳላ ከምኡ ዝገበረ ነቲ ጸላም እንታይ ቀይርዎ? ብርሃን ቀይርዎ። ነቲ ጸቢብ ዝነበረ ከም ዓይኒ መርፍእ ከዓ ፈትሊ ኮይኑ ሓሊፍዎ። ፈትሊ ኮይኑ እንተዘይሓልፎ ነይሩ ኩሉ ኣብቲ ናይ መጨረሻ እንታይ ምኾነ? ንድሕሪት ምስ ተመልሰ። ሳላ ፈትሊ ኮይኑ ዝሓለፈ ግን ንመስዋእቲ ኣሕዋትና፣ ንመስዋእቲ ስድራ ቤትና ግርማ ኣልቢስዎ። እቲ ዝተረፈ ፈትሊ ኮይኑ ስለ ዝሓለፈ እዩ። እቲ ዝተሰውአ እውን ፈትሊ ኮይኑ ክሓልፍ ብዓይኒ መርፍእ፣ ኣብ መንጎ ዓይኒ መርፍእ ከይኣትዎ ከዓ ኩሉ ግዜ እንታይ ኮይኑ? ኣብቲ ዝፀበበ ዝፀንከረን ኩነታት ከዓ ሃዋርያ ተኸፊሎም። ንሃዋርያ ትርጉም ከልብስ እንተኮይኑ ግን እቲ ዝተረፈ ከዓ ትርጉም ሃዋርያ ተሓንጊጡ ክኸይድ ኣለዎ። ትርጉም ሃዋርያ ከዓ ሃገረ ኤርትራ ሃገረ ሰማእታት ምዃን ምእማን፣ ኣብ ፅንኩር ኩነታት ሞባእ ዝተኸፍሉ ከም ዘለዉ፣ ንፅንኩር ኩነታት ክትብል ከዓ ኣሽሓት ፈትሊ ንምዃን ኣሽሓት መስዋእቲ ዝተኸፍለት ወይ ዝኸፈለት ወይ ከዓ ዘኽፈለት ሃገር ምዃና ከዓ ብግብሪ ርኢናን ኣንቢብናን ኢና። ኣብ ታሪኽና ዘይተገብረ ነገር የለን፣ ዘይተነበበ ክህሉ ይኽእል እዩ። ምናልባት ለንቀነ ዝሰድዎ ዘለዉ ከምቲ ክቡር ፕሬዚደንት ኢሳያስ ኣፈወርቂ ዝበሎ ኣብ ሃገረ ኤርትራ ኩሉ ታሪኻ ብታሪኽ ባዕዲ፣ ንኣብነት ኣብ ግዜ ጣልያን ሲ 150,000 ወተሃደር ነይሮም። ሰለስተ ድዮም ገለ ኣርባዕተ ኣቦታት ዝዛረብሉ ኣብ ፌስቡክ፣ እቶም ሸር ዝበልኩም ኣዚና ነመስግነኩም። እዚ ኩሉ ስርሒት ናይ ኣዲስ ኣበባ ይኹን፣ እዚ ኩሉ ስርሒት ናይ ኣክሱም ይኹን፣ እዚ ኩሉ ስርሒት ናይ በዓል ሊብያስ መን ይሰርሖ ነይሩ? እዞም ሰራሕቲ ታሪኽ ሃገሮም ንምክልኻል ናጽነት ንምምጻእ ዘይኮነ ንጣልያን ክሕጉሱ ክብሉ ኣብ መላእ እዚ ኩሉ ዝነበረ ጅግንነት ሞባእ ተኸፊሎም፣ ገለ ኣብ ዓድዋ ዝተማረኹ ሓደ ኢዶምን ሓደ እግሮምን ኣብ ግዝኣት ናይ ዓድዋ ተቖሪጾም ኣቦታትና። 150,000 ሰራዊት እዮም እዚኦም። ንጣልያን ንምሕጓስ እምበር ሞባእ ሃገር ተኸፊሎም፣ ከምዞም ብዳሕሪት ዝተኸፍሉ ንጹር ዕላማ ዘለዎም፣ መሬት ዋላ ትጽበብ ክንዲ ኣፍ ዕንቁ ግን ፈትሊ ኮይንና ክንሓልፍ ኢና ዝበሉ፣ መጀመርያ መሰረታዊ ዓወሲ ኣብ ዕላማኻ ምጽናዕን ሓደ ንጹር ዝኾነ ራእይ ክህልወካ ኣለዎ። ራእይ ህዝባዊ ግንባር ንታሪኽ ኤርትራ ዘይኮነ ንሃገረ ኤርትራ ቅርጺ ዘልበሰ እዩ። ኤርትራ ካብ ቀደም ኤርትራ ኣብ መጽሓፍ ቅዱስ ኣላ። ብዘበነ ሙሴ፣ ብዘበነ ሙሴ ስኑድ እዩ መጽሓፍ ቅዱስ ኤርትራ ትበሃል ሃገር። ንኤርትራ ትርጉም ዘልበሳ ቅርጺ ዘትሓዛ ግን መሪሕ ውድብ ህዝባዊ ግንባር ወይ ከዓ ሃዋርያ ህዝቢ ኤርትራ እዩ። ሃገር ኤርትራ ኢልና ክንሕበን ከለና ከምቶም 150,000 ስቕ ኢሎም ኣብ ጎልጎል ተኸፍሉ ይኮኑን ኣቦታትና። ነቲ ጅግንነት ኣይንኽሕዶን ኢና። ዕላማን ንጹር ራእን ዘይነበሮ ግን ኣብ ኣዲስ ኣበባ ኮይኖም መይቶም፣ ኣብ ትርብሉ ኮይኖም ተሰዊኦም፣ ንመን መጋበርያ ናይ ጣልያን ኮይኖም መስዋእቲ ከፊሎም፣ ንኹሉ መስዋእቶም ግን ንህዝቢ ኤርትራ ኣይነበረን፣ ንሃገረ ኤርትራ ኣይነበረን። እቲ ጅግንነት ኣብ ቦትኡ ክንሱ ሓያል ሃገራዊ ንቕሓትን ውዳበን ዘይነበሮ ተጋዳላይ ግን መጋበርያ ናይ ባዕዲ ኮይኖም መስዋእቲ ከፊሎም ኣቦታትና። ብጅግንነት ስኑድ እዩ። ብንጹር ራእን ዕላማን ግን ኣይነበሮን። ንጹር ራእን ዕላማ ዝነበሮ ውድብ እንተሎ፣ እዚ ሕጂ ውድብ ዝጸርፍዎ ዘለዉ ውድብ ሃዋርያ ህዝባዊ ግንባር እዩ። ጸቢቡ ነይሩ ዶ? እወ። እሞ ከመይ ደኣ ገይሮም ነዛ ዓይኒ መርፍእ ሓሊፎማ? ፈትሊ ኮይኖም እምበር ነታ መርፍእ ሰቢሮም ኣይኮነን ሓሊፎም። ፈትሊ ኮይኖም ግን ሓሊፎማ። ፈትሊ ኮንካ ምሕላፍ ዋላ ኣብ ማሕበራዊ ህይወትና ኸኣ ኣዝዩ ኣገዳስን ገላጽን ዝኾነ ኣርእስቲ እዩ እዚ። ወዲ ሰብ ኣብዛ ዓለም ሓንቲ ግዜ እዩ ዝፍጠር። ክፍጠር እንከሎ ግን ዘይተኣደነ ሽግርን ጸገምን የጋጥሞ እዩ። ጸላም የጋጥሞ እዩ። ኩልና ንሕና ዲያስፖራ ክንስደድ ከለና ኩሉ ዘለና እንታይ እዩ? ስራሕ ስራሕ ኣቢለ ንዓደይ ክምለስ፣ ዶላር ግፍጥ ግፍጥ ኣቢለሲ ሸረር ኢለ ናብታ ስፍራ ጀጋኑ ምምላስ ትብል ኢኻ። መዓስ ከም ዝደለኻዮ ኮይኑ ግን፣ መዓስ ንሕና ሓሰብናዮ ግን፣ ዕዳጋ ከም ዝጸንሓካ እዩ። ከምቲ ዝጸንሓካ ግን እንታይ ክትገብር ኣለካ? ነቲ ጽንኩር ጸላም ናብ ብርሃን ስጋዕ ዝቕየር ዓቕልን ትዕግስትን ምግባር እዩ። ነቲ ጸቢብ እዋን ከኣ ወይ ከኣ ነታ ዓይኒ መርፍእ ጽብብ ምስ በለትካ ፈትሊ ኮንካ ኢኻ ክትሓልፋ ዘለካ። ዓለም ክትነብረላ ዘይኮንካስ ክትፍተነላ ከም ዝኾንካ እውን ክትኣምን ኣለካ። ብሓፈሻ ኣለና ማለት እዩ። ዓለም ክንስዕስዓላ፣ ክንዕንድረላ፣ ክንበልዓላ፣ ክንሰትየላ፣ ክንከላይ ክንፍተነላ ኢና መፂና። ኣብቲ ፈተነ ግን ክንሓልፍ ይግብኣና እዩ። ዓለም ጸባብ እያ ክንዲ ዓይኒ መርፍእ፣ ንዓኣ ግን እንታይ ኮንካ ክትሓልፋ ኣለካ? እንዳልካ፣ እንዳቆዘምካ፣ እንዳበኸኻ፣ ብፈላሶ እንዳጸደፍካ፣ ኣብ ባሕሪ ዘሊልካ ቁልቁል ኣፍካ እንዳኣትካ፣ ኣብ ባቡር እንዳተረገጽካ ኣይኮነትን ዓለም ትሓልፋ። ንዓለም ክትሓልፋ ጸባብ ምዃና እመን፣ ክንዲ ዓይኒ መርፍእ ግን ፈትሊ ኮንካ ምሕላፍ። ኣዴኻ ዝለኣኸትካ ዘይኮነ፣ ዕዳጋ ከም ዝጸንሓካ ምእማንካ ኣዝዩ ኣገዳሲ እዩ። ማሕበራዊ ህይወትና ኩሉ ሻዕ ብሽግር ዝተጠቕለለ እዩ። ንሽግር ግን ከመይ ጌርና ክንሓልፎ? ከም ሰውራ ኤርትራ ጌርና ንግለጾ። ሰውራ ኤርትራ ንሽግር ከመይ እዩ ሓሊፍዎ? ንጸላም ከመይ ገይሩ እዩ ናብ ብርሃን ቀይርዎ? ንጸቢብከ ከመይ ገይሩ እዩ ናብ ራህዋ ወይ ከዓ ናብ ገፊሕ ቀይርዎ? ዓቕሊ፣ ትዕግስቲ፣ ነዊሕ ራእይ ከዓ ክህሉ ኣለዎ። ነዊሕ ራእይ ዘይብሉ ሰብ ዋላ ኣብ ህይወቱ እውን ለውጢ ከምጽእ ኣይክእልን እዩ። ሓደ ስሱዕ ገባቲ ንስርቂ ክዋፈር ይኽእል እዩ። እናሰረቐ ግን ኣብ መንጎ ሓደ ገደል ከም ዘሎ ድሕሪ ዘይፈልጥ ኮይኑ ኣብቲ ገደል ምእታው ኣይተርፎን እዩ ውዒሉ ሓዲሩ። ምኽንያቱ ሓደ ህዉኽ ከዓ ዕላማ ዘይብሉ ሓንቲ መርከብ ሒዙ ኣብ ውቅያኖስ ምእታው ኣይገድፍን እዩ። እታ መርከብ ግን እንታይ ከም ዘድልያ ቅድም ኣዳዕዲዕና ክንፈልጥ ግብኣና። GPS ዘይብላ መርከብ እንታይ እያ ክትገብር ኣብ ውቅያኖስ ኣትያ? ኮለል ክትብል እያ፣ ከምዚኣ ኢላ ነታ ውቅያኖስ ነዳዲ ወዲኣ ከዓ ጋሕ ክትብል እያ ማለት እዩ፣ ዕላማ ከይበፅሐት። ስለዚ ዕላማ መጀመርያ ሓደ ራእይ ንወዲ ሰብ መነባብሮ ህይወቱ ኣዝዩ ኣገዳሲ እዩ። ብፍላይ ሰብ ተጨኒቐ፣ ተጸሊለ፣ ዓቢደ፣ ሓሚመ ድብለና፣ እዚ ስለምንታይ እንተበልካዮ ግን ስራሕ የለን፣ ትምህርቲ የለን፣ ከም ዝደለኻዮ ስለ ዘይጸንሓካ እንታይ ክትገብር ኣለካ? ዓለም ኩሉ ግዜ ጸባብ እያ ክንዲ ዓይኒ መርፍእ። ፈትሊ ኾንካ ግን ክትሓልፋ ኣለካ። ከምኡ ኮይንና እንተዘይሓሊፍናያ ነዛ ጸባብ ዓለም ኩሉ ግዜ ተጠቃዕትን ተጎዳእትን ደኣ እምበር ተረባሕቲ ኣይንኸውንን ኢና። ረብሓ ነይርዎ እንተትኸውን ዓለም ክጸብብ ከሎ ኩሉ ሻዕ እንታይ ምገበሩ? ሰውራ ኤርትራ ኸ ፋሕ ምበለ ንሱዳን። ፋሕ ምበለ እኮ ክጸብብ ከሎ። ነታ ጸባብ ዝነበረት መርፍእ ግን ፈትሊ ኮይኖም እዮም ሓሊፎሞ። መሪር ነይሩ። ንመሪር ግን ኩሉ ግዜ ነቲ ምረት ተጻዊሮም እዮም ሰጊሮም። ኩሉ ግዜ ኣብ ማሕበራዊ ህይወትና ከዓ ምረት ኣሎ። ንምረት ከመይ ጌርና ግን ናብ መዓር ንቕይሮ? ዓቕልን ትዕግስትን ምስትውዓልን። ምስዚ እውን ሓደ ንገዝኦ ኣገዳሲ ኣብ ነንሕድሕድ ምክብባር፣ ኣብ ነንሕድሕድ ምፍቓር፣ ኣብ ነንሕድሕድ ምትሕልላይ። ኣይሓለየልካን ወይ ኣይደንገጸልካን ግን መን እንዳልካ እንዳቆዘምካ ኣይኮንካን ንዓለም ክትነብራ። ንስኻ ዓለም ጸባብ ምዃና እመን፣ ፈትሊ ኾንካ ግን ክሰግራ ምዃንካ ሓንቲ መዓልቲ እንድሕር እሚንካዮ ነብስኻ ወዲ ሰብ ትሕዝትኡ ካብዚኣ ንላዕሊ እዩ። ካልእ እግሪ ተተቆረፀ ትካእ እዩ፣ ባምቡላ ክኸውን እዩ። ኢድ ተተቆርፀ ባምቡላ ክኸውን እዩ። እዚኣ ተተቆሪፃ ግን መተካእታ የብላን። ስለዚ ትሕዝቶና ህይወትና ምንታይ እያ? ካብዚኣ ንላዕሊ እዩ። ስለዚ ካብዚኣ ንላዕሊ ኩላ እንታይ ኣላ? እዚኣ ናትና ሃርድ ዲስክ ንበላ መንቀሳቐሲት ህይወትና እያ እዛ ርእስና። ርእስና ግን እንታይ ኢና ክንእምን ኣለና? ዘይወግሕ ጸላም ከም ዘየለ፣ ዘይገፍሕ ጸቢብ ከም ዘየለ፣ ንኹሉ ማሕበራዊ ህይወትና ምስ ታሪኽ ህዝባዊ ግንባር እንተ ኣተኣሳሲርናዮ፣ ኣብ መጨረሻ እቲ ንደልዮ ዓወት ወይ እታ ንደልያ ናይ ህይወት ናጽነት ከም ንረኽባ ኣይንጠራጠርን ኢና። ምኽንያቱ ትኸፍለሉ ኢኻ መስዋእቲ፣ ዕርቃን ኣሎ፣ ጥሜት ኣሎ፣ ጭንቀት ኣሎ። ንኹሉ ግን እንታይ ክትገብሮ ኣለካ? ዘይወግሕ ጸላም ከም ዘየለ ንሓንጎልካ ምእማን። ዘይገፍሕ ጸቢብ ከኣ የለን። ንኹሉ ግን ብኡ ክሰግር እየ ኢልካ ንሓንጎልካ እንተ ኣእሚንካዮ፣ ስለዚ ምስቶም ዕዉታት ክንከውን ኢና ማለት እዩ። ዕዉታት ኩሉ ግዜ ደቂ ሰባት ኣብ ሰለስተ ንኽፈል ኩሉ ግዜ ንጥቀመሉ። ዕዉታት፣ ዘይዕዉታት፣ ላንጋ ላንጋ ንበሃል። ንሓደ ዓቢ ጎቦ ክትበጽሖ እንድሕር ኮንካ፣ ነቲ ጎቦ ክትድይብ ስቕ ኢልካ ነፋሪት ሒዝካ ኣይኮንካን። ብእግርኻ ክትድይቦ ድኻም ኣሎ። ኣብ መንጎ ከውሒ ክጸንሓካ እዩ። ክትድይብ ክትብል ከኣ ሸተት ኢልካ ምውዳቕ ኣሎ። ወይ እግርኻ ምስባር ኣሎ፣ ወይ ኢድካ ምስባር ኣሎ። ውዒልካ ሓዲርካ ዳግማይ ግን ኣሎ። ዳግማይ ውዒልካ ሓዲርካ እንድሕር ራኢ ኣለካ ወይ ዕላማ ተለካ ግን ኣብታ ዝደለኻያ ርእሲ ጎቦ ኣብኣ ዘላ ብርሃን ከይተጠቐምካላ ኣይትቕመጥን። ግን ትኸፍለሉ ኢኻ። ምቕዛፍ ኣሎ፣ ምጥማይ ኣሎ፣ ድኻም ኣለዎ። እቶም ላንጋ ላንጋ እንታይ እዮም ዝኾኑ? መን ክድይቦ ደኣ? ክፍትኖ እየ። የለን፣ ላንጋ ላንጋ እዮም ከይበጽሕዋ ጠፍኡ። እቶም ዘይዕዉታት ስጋዕ ፍርቂ መገዲ ምስ በጽሑ ሓንሳእ ምስ ጸደፉ እግርና ተሃሪምና፣ ዓይንና ተሃሪምና ኢሎም ከኣ ንድሕሪት ምለሱ። ሰውራ ኤርትራ ከኣ ልክዕ ከምኡ እዩ። ሰውራ ኤርትራ ክጅመር ከሎ ልክዕ ከምኡ እዩ። ኣብ ጽንኩር ኩነታት ኩሉ ግዜ ኢዳ ሂባ ንጸላኢ ትኸይድ ኣላ፣ ምኽንያቱ ምጽዋር ዝሰኣነቶ። ኣብ ጽንኩር ጉዕዞ ኣዝሊቓ ትተርፍ ኣላ፣ ስለምንታይ? ምጽዋር ስለ ዝሰኣነቶ። ስለዚ መን እዮም ሓሊፎማ እንድሕር ኢልና፣ እዚኦም ሰለስተ ኣካላት ነይሮም እዮም ኣብ ሰውራ ኤርትራ። ሰለስተ ኣካላት ነይሮም እዮም። ላንጋ ላንጋ ነይሮም፣ ዕዉታት ነይሮም፣ ዘይዕዉታት ነይሮም። መን እዮም ተዓዊቶም እንድሕር ኢልና ግን ካብ ምዕራፍ ስጋዕ ምዕራፍ ንኹሉ ጸቢብ ዝነበረ ፈትሊ ኮይኖም ስለ ዝሓለፉ፣ ንጥሜትን ዕርቃንን እውን ከም ጽጋብን ራህዋን ገይሮም ስለ ዝሓለፉ ናጽነት ኣምጺኦም። ዓወት ከኣ ንሕና ክነመዝግብ እንድሕር ኮይንና ኣብ ህይወትና ንኹሉ ሽግር ዋጋ ትኸፍለሉ ኢኻ። ጥሜት ኣሎ፣ ናፍቖት ስድራ ቤት ምፍልላይ ኣሎ፣ ዕርቃን ኣሎ፣ ስራሕ ዘይምስኣን ኣሎ፣ ትምህርቲ ዘይምርካብ ኣሎ። ኩሉ እዚ ተደሚሩ ንወዲ ሰብ እንታይ ገብሮ? ጭንቀት ይገብረሉ፣ ጸላም ይኸውን። ግን ዘይወግሕ የለን ኢልካ ምእማን ኣገዳሲ እዩ። ጸቢብ ከኣ ኾን ክንዲ ዕንቂ ድኸውን፣ ነታ ጸባብ ከኣ ፈትሊ ኮይነ ክሓልፋ ኢልካ ምእማን። እንተዘይኮይኑ ካብ ፖላሶ ሰብ ጸዲፉ፣ ኣብ ባሕሪ ጥሒሉ፣ ኣብ መኪና ከይዱ ጥሒሉ ተጋጭ ዶ፣ ኣነ ከምዚ ኢሉስ ኣብ ባቡር ኣትዩ፣ ኣብ ኤሌክትሪክ ሒዙ ሞይቱ ወይ መይታ፣ እዚ እንታይ እዩ ምጽዎ ድሕር ኢልና፣ ዓለም ጸባብ ምዃና ዘይምእማን፣ ነታ ጸባብ ክንዲ ዓይኒ መርፍእ ከኣ ፈትሊ ኮንካ ዘይምሕላፍ እዩ። ስለዚ ካብቶም ሓያላት ኣቦታትናን ኣዴታትናን እንተተማሂርና፣ ሰውራ ኤርትራ ዓለም ንምእማኑ ዘጸግማ፣ በዞም ቁንጣሮ ወተሃደር፣ ከምቲ ንሳቶም ዝብልዎ፣ እዞም ወንበዴ ተባሂሎም ሸፋቱ ማለት እዩ፣ ብሸፋቱ ናጽነት ኣይትመጽእን እያ። ምኽንያቱ ጸሊም ኮኾብ ተባሂሉ ዝጽዋዕ ዝነበረ ኣብ ግዜ ሃይለ ስላሴ ይኹን ግዜ መንግስቱ ሃይለ ማርያም ሰራዊት ናይ ኢትዮጵያ እዩ። 100 ሚልዮን ምስ 3 ሚልዮን። ዋላ እንተትሸኑ ከማንሲ በቲ ሽንቶም ምኸድና። ዋላ እንተትሸኑ ብሽንቶም ምኸድና። ሕሰብዎ እሞ፣ 100 ሰብ መበልዎም ብሰለስተ ሰብ ማለት እዩ። ዋላ እንተትሸኑ። ግን ኩሉ ግዜ ነቲ ጸቢብ መርፍእ ኮይኖም ስለ ዝሓለፉ፣ ዓለም ክንዲ ዓይኒ መርፍእ ዋላ እንተጸበበት፣ መርፍእ ኮንካ ሕለፋ ትብል ግን ኣዝያ ኣገዳሲት እያ። ሳላ ከምኡ ዝገበሩ ነዞም 100 ሚልዮን ዘይኮነሲ፣ ህዝቢ ዓለም ክንደይ ሚልዮን እዩ፣ ክንደይ ትሪልዮን እንተኢልና፣ ንዓኹም ገድፎ እቲ ቁጽሪ። መን ስዒርዎም እንተኢልና ግን፣ እቶም ዓለም ክንዲ ዓይኒ መርፍእ እያ፣ ጸባብ እያ፣ ዋላ እንተጸበበት ግን ፈትሊ ኮይኖም ዝሓለፉ ኣቦታትናን ኣዴታትናን እዮም እሞ፣ ዓወት ናቶም ርኢና፣ ኣብ ህይወትና እውን ኣዝዩ ኣገዳሲ ዝኾነ ዓወት ክንግንዘብ እንድሕር ኮይና፣ ኩሉ ግዜ ንጸቢብ ወይ ክንዲ ዓይኒ መርፍእ ፈትሊ ኮይንና ክንሓልፎ ኣለና። ኣማዕዲና ብርሃን ክንርኢ ኣለና፣ ክንበጽሖ ምዃንና ከኣ ክንኣምን ኣለና። ስለዚ ኩሉ ግዜ ኣብ ማሕበራዊ ህይወትና ሽግር የለን ማለት ኣይኮነን። ንሽግር ግን ከመይ ጌርና ክንሰግሮ ኣለና? ንሽግር ኩሉ ግዜ ኢድን ጓንትን ከዓ ኣዝዩ ኣገዳሲ እዩ። ሓደ መፍትሒ እሱ እውን ሓወይ ሓብተይ ንበሃል። ሓወይ ሓብተይ እንተኢልካ ንሓደ ዝተፀገመ ሞራላዊ ደገፍ ይኹን ገንዘባዊ ደገፍ ምሃብ እውን ኣዝዩ ኣገዳሲ እዩ። ምኽንያቱ ሓውኻ ኩሉ ግዜ እንተሞተ ፀገም እዩ፣ እንተሎ ፀገም እዩ፣ እንተተፀለለ ፀገም እዩ፣ እንተጠዓየ ከዓ ንዓና ጠቕመና ማለት እዩ። ስለዚ ኩሉ ግዜ እንታይ ክንገብር ኣለና? ንዝተሸገሩ ኣሕዋትና ከዓ ሞራላዊ ደገፍን ገንዘባዊ ደገፍን እናገበርና ኩሉ ግዜ ኢድን ጓንትን ተሓናጊርካ ከዓ ከምዛ ናይ ናፅነት ተሓናጊሮም ዘምፅዋ ተሓናጊርካ ምድያብ እዩ ናብቲ ጎቦ። ነጊሮም እዮም ተሓናጊሮም እንተንብል ተጋደልቲ ጥራይ ናፅነት ኣየምፅዎን። ተጋደልትን ህዝብን ኢድን ጓንትን ስለ ዝኾኑ ተሓናጊሮም ከዓ ናፅነት ኣምፅኦም። ምኽንያቱ ከምዚ ኣብቲ ግዜ እቲ ዋና ፀሓፊ ዝነበረ ክቡር ፕሬዚደንት ኢሳያስ ኣፈወርቂ ተጋዳላይ ህዝባዊ ግንባር ብውልቅሲ መመላእታ ታሪክ ህዝቢ ኤርትራ ኢልዎ። ጥራይ ብተጋዳላይ ናፅነት ኣይመፀን እዩ ማለት እዩ፣ ካልእ ትርጉም ኣይኮነን። እንታይ ዳ እቲ ሓፋሽ ውድባት ኣካል ህዝቢ እዩ። እቲ ዕጥቅን ስንቅን ዘስንቕ ዝነበረ ህዝቢ እዩ። ብደይዚኦም ናፅነት ኣይመፅን እዩ ማለት እዩ። ስለዚ ኩሉ ግዜ ንታሪክና ኣዝዩ ረዚን ምዃኑ ምረትን ቅንጅሕትን ከም ተኸፍሎ ከዓ ክንፈልጥን ክንግንዘብን ኣገዳሲ እዩ። ከምታ ህይወት ትፀበካ ከላ ክንደይ ፀቢብ ሓሊፎም እዮም ኣቦታትና። ንሕና ክንገብሮ ዝግባኣና እንታይ ኣሎ? እዛ ምረትን ቅንጅሕትን ዝተኸፍላ ብሉፃት ዝተኸፍሉላ ሃገር ብዋዛ ፈዛዛ ዘይምርኣይ። ዘይወዲ ዓድኻሲ ኣብ ምሕራቕኻ ገድፈካ ኢሎም ኣቦታትና ንፈልጦ ዘለና። ጓና ፈቴልካ ሓዋይ ተቃልል ዝበሃል ምስል ኣሎ። ልዕሊ ኤርትራዊ ዝብፅሓኩም ወይ ዝብፅሓኒ ዋላ ሓደ ሰብ የለን። ዋላ ሓደ ሰብ፣ ዋላ ክትፎ ብልዕኻ፣ ዋላ ቁልዋ፣ ዋላ ኣብ ሰማይ ጠቀስ በላሰ የስፍርካ። ደይ ኤርትራዊ ኣብ መጨረሽኡ ተጠቒሙ ክጉሕፈካ እምበር ንዓኻ ኣይጠቕመካን እዩ። ሕማቕ ሓውኻ ግን ኩሉ ግዜ እንታይ እዩ? ንዓኻ ሓንጊርካ ኣቱ እዩ። መዓልቲ ዘይብሉ ሰብ ስለ ዘየለ። ሕማቕ ሓፂርን ሕማቕ ኤርትራውን እውን የለን። ስለዚ ኣሕዋትና ኩሉ ግዜ እንታይ ክንገብር ኣለና? ኢድን ጓንትን ኮይንና ነቲ ጸላም ናብ ብርሃን ክንቅይሮ ዓቕምን ብቕዓትን ኣለና። ነቲ ሽግር ከዓ ኩሉ ግዜ እንታይ ክንገብሮ ኣሎ? ናብ ራህዋ ክንቅይሮ እውን ዓቕምን ብቕዓትን ኣለና። ግን መዓስ? ኢድን ጓንትን ምስ ንኸውን። ኣይምሰልኩም እዛ ሓሳዊት ዓለም ሆ ተበለት ጭጭ ተበለት ንዓና ኣይትፈልጠናን እያ። ኣብ ኮምፓስ ናታ የለና። ሪኣትና እውን ኣይትፈልጥን እያ። ኣብ ግዜ ሰውራ ይኹን ኣብ ግዜ ዘለናዮ ሕጂ ዓለም ዋላ እንተፀበበት ግን ውድብ ህዝባዊ ግንባር፣ መሪሕ ህዝባዊ ግንባር፣ ሃዋርያ ህዝቢ ኤርትራ ግን ስጋብ እዛ ሕጂ ዓለም ፈትሊ ኮይኑ ይሓልፋ ከም ዘሎ ንማንም ዝሰሓት ኣይኮነን። ዝኾነ ኤርትራዊ ነዚ ስሕቶ ኣይብልን። ምሽ በጀካ እዞም ክልተ ሓደ ክልተ ኣብ ክትፎ ወዲ ክትፎ ዝለመዱ ናይ ደብረ ዘይቲ ናይ ጎንደር ጎጃም ዝለመዱ ማለት እዩ። ህዝባዊ ግንባር ማለት ንዓይኒ መርፍእ ኩሉ ግዜ ፈትሊ ኮይኑ ዝሓልፍ እዩ። ፈትልን መርፍእን ኣላጊቡ ዝኸይድ ውድብ እንተሎ ከዓ ውድብ ህዝባዊ ግንባር እዩ። ቁልዋን ጥብስን ዘይበልዕ ወታደር እንተሎ ወታደር ህዝባዊ ግንባር እዩ። ማይ ልቕለቕ ዓደስ በሊዑ ዝኸይድ እንተሎ ንሽግር ዝሓልፍ ከዓ ወታደር ህዝባዊ ግንባር እዩ። ክዳን ዘይብሉን ጫማ ዘይብሉን ዝጋደል እንተሎ ከዓ ወታደር ህዝባዊ ግንባር እዩ። እቲ ዝኸፍአ ውትድርና እንድሕር ኣሎ ኣብ ኤርትራ ነታ ክፍእቲ ግዜ ግን ኩሉ ግዜ ፈትሊ ኮይኑ ይሓልፋ። ኣብ መጨረሻ ግን ህዝባ ተረባሒ ኸውን እሞ ነዚኦም ኣቦታትና ምረትን ቅንጅሕትን ዝኸፍሉልና ዘለዉ ኩሉ ግዜ ንሕና ጊላ ናቶም ክንከውን ይግብኣና። ኣገልገልቲ ናቶም ክንከውን ይግብኣና። ምሽ ሓመይቲ፣ ሰረቕቲ፣ ሓሰውቲ ይኮናን ክንከውን ዝግብኣና። ልዕሊ ህዝባዊ ግንባር ካልእ ውድብ ንህዝቢ ኤርትራ ኣይጠቅም፣ ኣይረብሕ፣ ኣየድልየናን እውን። ነዚ ውድብ እዚ ግን ንሕና እንታይ ክንገብሮ ኣለና? ክንሰግደሉ ይግብኣና እዩ። ነዛ ንሪኣ ዘለና ዓለም ኩሉ ግዜ ክንዲ መርፍእ ጸቢባ ከላ ኤርትራ የላን፣ ኤርትራ ክትዓኒ እያ፣ ኤርትራ ክትጠፍእ እያ ዝበሃል ዝነበረ ኣብቲ ጽንኩር ኩነታት ህዝባዊ ግንባር ናጽነት ኣምጺኡ። ሕጂ እውን ሕጂ እንተኾነ ኤርትራ ዝበሃል የለን። ንመንግስቲ ኤርትራ ንምድምሳስ እዩ፣ ንሻዕብያ ንምድምሳስ እዩ፣ መንግስቲ ንምቕያር እዩ። ሕዚ ኣስመራ ንኽንኣቱ 16 ኪሎ ሜተር ተሪፍና እኒኦ እናበሉ ከለዉ ናይ ጎረቤትና ብናይ ደገ ሓይሊ ኮይኖም ውድብ ህዝባዊ ግንባር ግን ኩሉ ግዜ ነቲ ጸቢብ እንታይ ኮይኑ ሓልፎ? ፈትሊ ኮይኑ ሓልፎ እሞ ነቶም ጸላእቲ ፈትሊ ኮይኑ ምስ ሓለፈ እንታይ ድኸውን? ኣቕህም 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 ኣቢሉ ውቅብቲ፣ ውሕስቲ፣ ብልጽግትን ምዕርግትን ሃገረ ኤርትራ ገይሮም ኣቦታትና የረክቡና ኣለዉ። ንሕና ኸ እንታይ እዩ ተራና? ነዛ ውቅብትን ብልጽትን ወይ ከዓ ደሴት ሰላም ዝኾነት ሃገረ ኤርትራ ግን ሞባእ ተኸፊሎምላ እዮም። ኣደ 10 10 ከፊላ፣ ኣደ ሓደ ኣደ ሓደ ከፊላ፣ ኣቦን ኣደን እውን ተኸፊሎም ቆልዑት ዘኽቲሞም ዝዓበዩላ ሃገር እንተላ ሃገረ ኤርትራ እያ። እሳቶም እውን ዝተደግሙላ እንተልዮም ስውኣት፣ ወዲ ስውእ ስውእ ከም ዘሎ ከዓ ኣብ ኤርትራ ክትዝንግዑ የብልኩምን። ወዲ ስውእ ስውእ ከም ዘሎ ናይ ኤርትራ ፍልይ ዝበለ ግን ንምንታይ እዩ? ንምንባር እዩ። ንምንባርና ትጸልእ ዘላ ዓለም ከ እንታይ ኮይና እያ? ዓለም ኩሉ ግዜ ንምንባርና ዘይኮነት ንምንባራ ኢላ ስለ ትጽዕር እያ። ንምንባራ ኢላ እንድሕር ኮይና ኸ ሓያል ክትከውን ኣለዋ። እቲ ድሓየለ ኸዓ ከምዚ ናይ ዓሳ ነባሪ ነቲ ዝደኸመ እንዳበላዕኻ ምንባር እዩ። ኣብ ዓለም ጽድቂ ዝበሃል ኣሎ የለን? ኣብ ፖለቲካ የለን። ፖለቲካ ኩሉ ግዜ እንታይ እዩ? ኩሉ ግዜ እቲ ድሓየለ ነቲ ዝደኸመ እናበላዕኻ ምንባር እዩ። ሃብቲ ናይ ዓለም ኣበይ ኣሎ? ኣብ ኣፍሪቃ። ንኣፍሪቃ እናበላዕኻ ኸዓ ናይ ገዛእ ርእስኻ ከብድኻን ክሳድካን ምርጓድ እዩ ናይ ዓለም። እሞ ንዓለም ኣሚንና ነዚ ተረኺቡ ዘሎ ታሪኽ ኣቦታትና፣ ነዚ ተኸፊልዎ ዘሎ ክቡር ዋጋ ኩሉ ሻዕ ኣብ ምዕቃብ ናይ ነፍሲ ወከፍ ኤርትራዊ ምዃኑ ክንግንዘቦ ይግብኣና። እንተዘይጌርናዮ ንመን ይኸፍእ? ንዓና እዩ ዝኸፍእ። ምኽንያቱ ኣቦታትና ታሪኽ ሰሪሖም ሓልፉ ኣለዉ። ኣዴታትና ታሪኽ ሰሪሐን ሓልፋ ኣለዋ። ንመን እዩ ዝኸፍእ? ንመን እዩ ዝጥዕም ግን? ንዓና ይጥዕም። መዓስ እዩ ዝጥዕም ግን? ከምቲ ንሳቶም ብጥንቃቐ ዝረከቡና ብጥንቃቐ ከዓ ክንሕዝ ኣለና። ዋጋ ከፊሎምላ እዮም። ዋላ ንልእላውነታ እውን ዋጋ ዝኽፈላ ምዃኑ ኣሚንና ዋጋ እንተዘይከፊልናላ ኣይትህሉን እያ እታ ሃገር፣ ንሕና ከዓ ኣይክንህሉን ኢና። ምኽንያቱ ህዝቢ ዘይብላ ሃገር ሃገር የለን። ህዝቢ እንተነፊዑ ተቐባሊ ሕድሪ ምስ ዝኸውን ግን እታ ሃገር ትቕጽል ከምኡ ኢላ። እዘን ሓያላት ሃገራት ብምንታይ እየን ዝቕድመና ንዓና? እናተወራረሰ እናተወራረሰ ይኸይድ ስለ ዘሎ እናተወራረስና ንሕና ከዓ ክንከይድ ኩሉ ግዜ ነቲ ጸቢብ ፈትሊ ኮይንና ክንሓልፎ ኤርትራዊ ግዴታና እዩ፣ ኤርትራዊ ሓላፍነትና እዩ። ዓቕልን ትዕግስትን ምግባር ከዓ ሓደ መሰረታዊ ዓወትና እዩ። ስለዚ እቶም ረቋሒታት ናብ ዓወት ከብፅሑና ዝኽእሉ ኩሉ ግዜ ዕላማ ክህልወና ኣለዎ። ዕላማ ዘይብሉ ጎዩ ጎዩ ዋላ ሓንቲ ዝበፅሖ ነገር የብሉን። ዕላማኻ ንፁር እንተኾይኑ ኩሉ ግዜ ኣብቲ ናይ መጨረሻ ግን ዓወት ከም ዘሎ ማንም ሰብ ዝስሕቶ ኣይመስለንን እዩ። ከምኡ እንተዘይንኸውን ከዓ ኣይምሃለናን። ሃገር ኤርትራ ከም ሃገር ቅርፂ ዘቆመላ እንተሎ ግን መሪሕ ውድብ ህዝባዊ ግንባር ወይ ከዓ ሃዋርያ ህዝቢ ኤርትራ ማለት እዩ። ስለዚ ኣጆና ኣይንሕመቕ፣ ክንሓምቕ ከዓ የብልናን። እንተሓሚቕና ግን ንመን እዩ ዝኸፍእ? ንዓይን ንዓኹምን እዩ ዝኸፍእ። ኣቦታትና ታሪኽ ሓሊፎም እዮም ናብታ ዝተወለዱላ ዝኸዱ ዘለዉ። ወዲ ሰብ ካብ ሓመድ ይፍጠር፣ ናብ ሓመድ ከዓ ይምለስ። እንታይ ገዲፉ ኸይድ? ታሪኽ ገዲፎም ግን ኣሎ። መፅሓፍቲ ገዲፎም ይኸዱ ኣለዉ ኣቦታትና። ዘይውዳእ ኣንቢብካ መፅሓፍቲ፣ ዘይቅዳሕ ባሕሪ ግን ገዲፎምልና ይኸዱ ኣለዉ ታሪኽ። ንታሪኽ ህዝባዊ ግንባር ክንውከሶ እንተኾይንና ከዓ ዓለም ዋላ ክንዲ መርፍእ እንተፀበበት ፈትሊ ኾንካ ምሕላፋ ጥራይ እዩ። ዋላ ማሕበራዊ ህይወትና ይኹን ኣብ ስደት መፂኻ ጥዑም የለን፣ ኣብ ስደት መፂኻ ፅቡቕ የለን። ንፅቡቕን ንሕማቕን ግን ኩሉ ግዜ ፈትሊ ኮይንና ክንሓልፎ ይግብኣና እዩ እሞ ኣጆና ሕጂ እውን ደጊመ ደጋጊመ ኣይንሕመቕ፣ ኣይንሕመቕ፣ ንውረስ፣ ንወራረስ። ኩሉ ግዜ ከዓ ኤርትራ ሃገርና ጸላም ዓይንና ምዃንና እንተዘየስሚርናሉ ማንም ኣብዛ ዓለም ንምንባርና ዝፈቱ የለን። ኣብ ዓለም ክንነብር እንተኾይንና፣ ከም ሃገር ክንህሉ እንተኾይንና፣ ከምዛ ጸሊም ዓይንና ከዓ ክንከናኸናን ኣለና። እንተዘይተኸናኺናያ ንዓይን ንዓኹምን እዩ ዝኸፍኣና እምበር ኣቦታትናን ኣዴታትናን ታሪኽ ሰሪሖም ሓልፉ ኣለዉ። ስለዚ ኣብ ዲያስፖራ ኣለና። ኣብ ዲያስፖራ ስለ ዘለና ከዓ ንኩሉ ሽግርን ጸገምን ተጻዊርና እታ ውቅብቲ ሃገረ ኤርትራ ኣየራ ከይተረፈ ምቁር ጥዑም ዝሽትኡ ጽሩይ ኣየር ክሌምኡ ወላ ንምንባር እውን ምቁር እዩ። እንጌራ ንእሽተይ ሓንቲ ካብ ጎረቤት ተለቂሕካ ዝሕደረላ ሃገር እንተላ ሃገር ኤርትራ። ጾምካ ኣይትሓድርን ኢኻ፣ ኣደ እንድሕር ኣላ ኣብቲ ጎረቤት ኣደ ኣይትሃብኒ ኢልካ ትድረር ኢኻ። እዛ ዓለም ንሪኣ ዘለና ኣለካ ጽቡቕ የብልካን ተሓኒቕካ ባቡር ትኣቱ። ከምኡ ግን ኣይኮነን ባህልና፣ ከምኡ ግን ኣይኮን ታሪኽና። ኩሉና ሓደ እግርና ኣብዚ እንተኾነ ካልኣይ እግርና ግን ኣብ ኤርትራ ክኸውን ኣለዎ። ንመን ክጥዕሞ? ንዓና። ኩሉ ሻዕ መንፈስና ከዓ ምስ ሃገርና ክኸውን ኣሎ፣ ምስ ህዝብናን መንግስትናን። ኤምባሲታትና ኣሎ፣ ቆንስላትና ኣሎ፣ ኮሚኒቲ ናትና ኣሎ። ኩሉ ኣብ ከምኡ ኢድና ክነንብር ይግብኣና፣ ክንውደብ ይግብኣና። እንታይ ኣሎ ህልው ኩነታት ብዛዕባ ዓድና ከዓ ወግሐ ጸብሐ ክንሓትትን ክንሕተትን ይግብኣና። ምኽንያቱ ንህላዌናን ንኽብርናን እሞ ነዚ ኩሉ ጸማም ዘሎ ሽግር ዘይሰምዕ እዩ ዝደለናዮ ዓለም። ኣይሰምዕን እዩ፣ ኣይርእን እዩ። ጸልማት እዩ። ንጸላም ከመይ ጌርና ነስገሮ? ነዚ ጸማም ግዜ ከመይ ጌርና ነስምዓዮ ከዓ? እቲ ክነስምዖ እንድሕር ኮይንና ካባና እዩ ዝብገስ፣ ክንርኢ እንተኾይንና ካባና እዩ ዝብገስ፣ ክንህሉ እንተኾይንና እውን ካባና እዩ ዝብገስ እሞ ንኩሉ ህላዌና ከዓ ነቲ ዘይስገር ሰጊሮም ታሪኽ ደምፁ፣ ዘይስገር ሰጊርና ከዓ ሃገር ክንዕቅብን ሃገር ክነውሕስን ህይወትና እንከላይ ክነውሕስ ከዓ ኣዝዩ ኣገዳሲ ዝኾነ እዩ እሞ ዓለም ክንዲ መርፍእ ዋላ እንተጸበበት ፈትሊ ኮይንና ክንሓልፋ ግዴታና እዩ እናበልኩ ናይ ሎም ምሸት ኣርእስትና በዚ ክዓጽየ። ጸኒልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ የፍቅረኩም እሞ ኣጆና፣ ኣጆና፣ እቲ ፀሓይ በሪቑ እዩ ምእንቲ ርእሱ። ፀሓይና እንድሕር በሪቑ ከዓ እታ ንፅለዋ ፀሓይ ንሕና ኢና፣ እታ ንጥቀመላ ብርሃን እውን ንሕና ኢና እሞ ኩሉና ኣብዚ ኣንፈትና እንተበልና ንምብራቕ ገጽና ኣዝዩ ኣገዳሲ እዩ፣ ኣይንሕመቕ ይብለኩም። ስለዚ ሓንቲ ሙዚቃ ገይረ ክፋነወኩም እየ። የቐኒለይ ደጊመ ደጋጊመ። ከምቲ ልሙድ ኩሉ ግዜ እዚ መደብና መደብ ደቂ ሓደ ልቢ ክብርን ሞጎስን ነቶም ንስለይ ንስለይኹም ዝሓለፉ ጀጋኑ ሰማዕታትና ይኹን። ስንኩላትና እውን ምናስ ሰማዕታትና ስለ ዝኾኑ ንሶም ከዓ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ከፋንወኩም እየ። እታ ሙዚቃ ከዓ ካብዚ ናታትኩም ድያ ዋላ ካብ ናተይ ግን ኣይፈለጥኩን ዘለኹ። ስለዚ እቲ መስመር እውን ፅቡቅ ስለ ዘየለ መስለኒ ካብ ናተይ እየ ከጋብዘኩም፣ ናብኡ ክሕልፈኩም እየ። እንታይ ከም ዘጋብዘኩም ግን ኣይፈለጥኩምን ኣለኹም። ትፈልጡ ዲኹም? ሕራይ።